ብከምዚ እንድሕር ከይዱ ኣብ መወዳእታ እቲ ንደልዮ ልዑል ዝኾነ ደረጃ ናይ ትምህርቲ ክመፅ እዩ ልዑል ደረጃ ትምህርቲ ካበይ ዝዕቀን ክንደይ መዋእለ ህፃናት ኣለዋና እዩ ዘይብ ምስ ዓበየ ሰብ ኣብ መወዳእታ ዳርጋ ድነቐፅ ዕንጨይቲ ዝኹን ደድውድ ይኹን ስራሕ ቃሲ ኣብቲ ታሕቲ እዩ ተሓንጎ ሽዑ ብጣዕሚ በሊሕ እዩ ሽዑ ዝረኸቦ ነገር ኣብ ነገር እዩ ክገብረሉ ዝኽእል እዚ ዘይምህላው ኳ እዩ ነቲ ካልእ ፀገም ዝፈጥር ዘሎ ኣብቲ ታሕቲ ብከምኡ ስለዘይዓበና ኣብቲ ላዕሊ ፀገም ኣጋጥመና ኣሎ እዚ ከምዚ ዝጠቐሶ እንተሎ እቲ ክፍሊ ትምህርቲ እውን ንዑኡ ዝኣክል ዲፓርትመንት ኣለዎ ንዕኡ ዝከታተል ምክፋሕ ምዕባይ ናይ እዚ ኩል ሰዕ ክድልየና እዩ ከምኡ ስለ ዝኾነ ሱ ኣብዘ ኣትወን ኣሎ እቲ ኮንሶሊደሽን ዘድልዮ ተኸውን ላዕሊ ዘሎ እዩ ትሕተ ቅርፂ እዚ እቲ ኣዝዩ ዝኸበረን ንምህናፁ ከዓ ብዙሕ ግዜን ዓቕምን ዝሓትት ግዜን ኩናትን ከዓ ተባራርዮም ብከቢድ ዘዕነዎን ክፋል እዩ እቲ ዘይዓነ ዝበሃል ከዓ ኣብ ግዜ ኣርባዕታት ረጊኡ ወይ ከዓ ፍሪዝ ገይሩ ዘሎ እዩ ዛጊድ ተጠርዩ ዘሎ ዓቕምን ተሳላሲዩ ዘሎ ዕማምን ብዙሕ እኳ እንተኾነ ብመንፅር ዘለና ህጓፍ ክዕቀን ከሎ ግን ምቕሉል ስራሕ ጥራዩ ክካየድ ፀኒሑ ክኢሉ ዘሎ ኣብ ስራሕ ትሕተ ቅርፂ ልክዕ ከም ባህርያ ስርዓተ ሮኬት ንነዊሕ ግዜ ኣብ መሬ ፀኒሕካ ጥራይኻ ድሓር ኣርሒቕካ እቲ ትኮስ ወይ ከዓ እትውንጨፍ ክንደይ ኣርሒቃ ክከ እዚኣ እንድሕር ናይ 1ሰ ኪሎ ሜትር ኮይና ሽዑሽዓ ትብግስ እንድሕር ናይ 4 ናይ 50 ኮይና ቁሩብተይ ሰከንታት ትወስድ እቲ ቅድሚኣ ዘሎ ብድሆ ግራቪቲ ናይ ዓለም እንድሕር ኮይኑ ሞ ካብኡ ወፂያ ከዓ 300 ኪሎ ሜትር ክትከይድ ደልያ ኮይንካ ግን እዛ ሮኬት እዚኣ ወሊዕካ ምስ ገደፍከያ ስቕ ክትብል ኣለካ ሓይሊ ኣኪባ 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 መወዳእታ ሽዑ ክትኮስ ከላ እዚኣ ኣርሒቃ ክትከይድ ትኽእል እያ ነዊሕ ኣብቲ መሬት ፀኒሐላ ብምዕቀኒ ናይ ተተኳስ እንድሕሪኢኻ ዝኾነ ትኩስ ዘበልካያስ ክትኮስ እዩ ዝግብኦ ሮኬት ኣርሒቁ ዝኸይድ ተኮይኑ ምስ ተኮስከያ ስቕ ኢድብል ፀኒሑ ፀኒሑ ሽዑ ኸይድ ትሕተ ቅርፅኻ ከምኡ እዩ ስቕ ኢሉ ውህለል ሞ ኣብ መወዳእታ ከዓ ኩሎም ተደማሚሮም መጓዓዝያ ድዩ መራኸቢታ ድዩ ትምህርቲ ድዩ ካልእ ድዩ ህንፃታት ድዩ ሓደ ዓብ ነገር ኦምፅልካ ከምኡ ስለ ዝኾነ እዚ ብከምኡ ዓይነት ክንርድኦ ከም ዘለና ዝነግር ዘሎ እዩ ትሕተ ቅርፂ ናትና እንታይ መስል ድሕሪ ኢልና እዚ ናትና ሓደ ምህናፁ ክብሩ እዩ ካልኣይ ከዓ ግዜን ኩናትን ተባራርዮም የምዕን ሞ ማዕረ ደቡብ ኣፍሪቃ ንስራዕ ነርና ናሽናል ጂኦግራፊ ከምኡ ገይሩ ዝበለፅ ስእል ናይ ኤርትራ ውፅኢ ኣሎ ኣብ ኢንተርነት ኬትካ ናሽናል ጂኦግራፊክ 1936 እንድሕሪ ኢኻ ሙሉእ ስእሊ ናይ ኤርትራ ትረክብ እሱ ዲድ ሃገር ኢልካ ውን ትግረም እያ ገለ ካብኡ ከምዚ ብዝጠቂስዎ ዘሎ ኣብ ኣርባዕታ ጠጠው ኢሉ ኣሎ ኣብ ኣርባዕታ ጠጠው ኢሉ ኣሎ ሲነማ ኣስማራ እንድሕር ኬትካ ርኢኻ ኣብ ኣርባዕታ ጠጠው ዝበለ ዓብ ናይ ኦፔራ ገዛ እዩ ኣርባዕታ ጠጠው ኢሉ እቲ ካልእ ካ ዓንዩ እቲዝዓኑካ ዓንዩ እቲ ተሪፉ ዘሎ ከዓ ኣብ ኣርባዕታ ጠጠው ዝበለ እዩ ትሕተ ቅርፅኻ ክሰርሖ ክቡር እዩ ግዜ ከዓ ዝወስድ እዩ ኩሉ ዝደሚርካ ክንርኦ ከሎ ምቕሉል ዝኾነ ስራሕ ሰሪሕና ኣለና ጥራሕ ኢና ክንብል ንኽእል ዝዓበየ ፀገም ናይ ትሕተ ቅርፅናትና ግን ግዜን ኩናትን ይተባራርዩሉ 36 ጠጠው ምስ በለ ድሕሪኡ ንምዕናዊ ዝተገብረ ስራሕ ኩሉ ደሚርካ ንድሕሪኢኻ ውግእ ደሚርካ ንድሕሪኢኻ ነዚ ሕጂ ንሪኦ ዘለና ከቢድ ሃጓፍ ገዲፉልና ከይዱ ነዚ በብቕርብተይ ቀሲልካ ክሰጉሮ ኢኻ ከመይ ኢልካ ኢካ ዝስገር እንታይ ዓይነት ባህርያት እዩ እዚ ናይ ስርዓተ ሮኬት ዝበልናዮ ባህርያት እዩ እምበር ኣብኡ ከለካ ከምዚ ምፅእ ኢልካ ስራሕ ኣቢልካ ሓደ ገዛ ትውድኦ ክልተ ዓመት ኣብ ትሕቲ ቅርፂ ብከምኡ ክትሓስብ ኣይትኽእልና ነዊሕ ዝኸደ ዝሓርካ ዓብ ለውጡ ደምፅ እዩ መደባ ትሕተ ቅርፂ እቲ ዝበዝሕን ዝሓየለን ክፋሎም ቴክኒካዊ መሰረት ኣብ ምንፃፍ ቴክኖሎጂካዊ ቴክኖሎጂ ኣብ ምውህላልን ኣብ ምልላይን ነዚ ዝዳረግ ብቑዕ ዓቕሚ ሰብ ኣብ ምክስኳስን ቀኒዖም ክካየዱ ፀኒሖም ኣለዉ እዞም ኩሎም ክካየዱ ፀኒሖም ዘለዎ ናይ ትሕተ ቅርፂ መጀመርያ ቴክኒካዊ መሰረት ምንፃፍ እዩ ቴክኒካዊ መሰረት ተደንፂፍካ ዝበዝሕ ማንዋል ዝኸውን ኢንዳስትሪያል ዓይነት ምዕባለታት ክተምፅእ ኣይትኽእል ኒ ነዲቕካ ባዕልኻ ብዙሕ ነገር ክትገብር ትኽእል ኢኻ ግን ኢንዳስትሪያል እንድሕር ኮይኑ ትሰለጠን ዝቐልጠፈኒ እሱ ከዓ ቴክኖሎጂ እዩ ስለዚ መሰረት ናይ ቴክኒክ ምንፃፍ ዝብሎ ዘሎ ንዑ እዩ እቲ ካልኣይ እቲ ቴክኖሎጂ እዩ ዝኾነ ቴክኖሎጂ ክትመፅኦ ትኮንካ መጀመርያ እቲ መሰረት ናይ ቴክኒክ ክህልወካ ኣለዎ ድዕሪዩ ሰባት ክህልዎ ኣሎ ታንኪ ሒዝኪያ ክከየድ ተኮንካ ዝኾነ ነገር ተምፅዋስ ቴክኖሎጂያታ ታንኪ መካኒክ ከዓ እቲ ቴክኒካል ቤዝ ናት እዩ ንሱን እታ ናቱ ቱል ቦክስ ሒዙ ቁርብ ክኾን ክኽእል ኣሎ ኣብ መወዳእታ ሳሳይን ናይ መወዳእታን ከዓ ዓቕሚ ሰብ እዩ እዞም ሰለስተ እዚኦም ኣዋሂትካ ከዓ ዓብ ነገር ተሓስብ እዚኦም ከዓ ነብሲ ወከፎም ክብደት ኣለዎም ስለዚ ትምህርቲ ትሕተ ቅርፂ ቴክኖሎጂ ምሕዋስ ሓደ ኮኑ ሰለስተ ኮኑ ጥራሕ ኣይኮነ ዘድልየካ
ኣብ ነብሶ ኮፎም ከዓ ከምዚ ዓይነት ብድሆታት ዘለዎም እዮም። ቴክኒካዊ መሰረት ቴክኖሎጂ ምልላይ ኣብ መወዳእታ ከዓ ሰብ ምምሃር ኣብ ትሕቲ ቅርፂ ተሳላሲሎም ዘለዎ መደባት ንኩሎም ዝዛረቡ እኳ ግዜ እንተዘይብልና ካብቶም ተጠርዮም ዘለዎ ዓበይቲ ብቕዓታት ገለ ንምጥቃስ ብቕዓታት ኢና ክንጠቅስ ንኽእል። ብቕዓት ኣብ ህንፃ ፅርግያታትን ድልድላትን፣ ብቕዓት ኣብ ኩሎም ዓይነት ህንፃታት ኣባይቲ፣ ብቕዓት ኣብ ህንፃ ማእከላይ ደረጃ ዘለዎ መዕርፎ ነፈርትን ወደባትን፣ ብቕዓት ኣብ ህንፃ ዓበይትን ናእሽቱን ዲጋታት፣ ብቕዓት ኣብ ምዝርጋሕ ኣብ ምፅጋም መስመር ኤሌክትሪክ መትንታት መራኸቢታት ወዘተ። እዚኦም ብቕዓታት እዮም። ቀስ ኢሎም እዮም ክመፁ። ኣብ መወዳእታ እዚ ብቕዓታ እዚ እንድሕር መፂኻ ፅርግያ ተቐይሩ ስመራባፅዕ ሓድሽ ነገር መፅኡ ፅርግያ ወደብ ከምዚ ኮይኑ ተቐይሩ እዚ እንዳሰማዕናያ ክንከይድ ኢና። ንሱ ከዓ ዓቕሚ ናትካ እንድሕር ኣለካ ኮይኑ ጥራሕ ዓብ ነገር ደምፃልካ እምበር ንግዜኡ ዓቕሚ ክትልቃሕ እውን ትኽእል ኢኻ። ግን መሰረቱ ክቐንዲ ዕላማ ናትካ ናትካ ዓቕሚ ምዕባይ ክኸውን ክኽእል ኣለዎ። ቴክኖሎጂ ካብቶም ኣብ ሃገርና ድሮ ተኣታትዮም ዘለዉ ኣዝዮም ውሕዳት ግን ከዓ ከም መዐቀኒ ዘመናዊ ኢንዱስትርያውነት ክውሰዱ ዝኽእሉ ገለ ንምጥቃስ ብካት ካም ዝሰርሕ ትካል መፍረ ውሽጣዊ መነፅር ፍሬድ ሃሎስ፣ ዘመናዊ ፋብሪካ ዓለባ፣ ዘመናዊ መፍረ መድሃኒት፣ ዘመናዊ መሳርሒታት ወርቅን ናሓስን ዚንጎን ዝተማልአን ዘመናውን ፋብሪካታት ህንፃ ኣባይትን ምስኡ ዝኸዱ መሽነርታት ህንፃን ፋብሪካ ቸመንቶ ድዩ ናይ እምነበረት ድዩ ማሽነርታት ድዩ ተመወዳእታ ተእትዎ ትኽእሉ። ተቐዳማይ ምናልባሽ ኣብ ሲንጋፖር፣ ሆንግ ኮንግ፣ ታይዋን ትረኽቦ እምበር ኣብ ሳሲ ዓለም የለን። ፍሬድ ሃሎስ ከይትኩም ድሕሪ ኢኹሞ ካብዚ ኣፍሪቃ ዝወፃ እዩ። ብኮምፒውተር ተሓጊዙ እዩ እቲ ዲዛይን ዝወፅእ፣ ብኮምፒውተር ተሓጊዙ ከዓ እዩ እቲ ማኒፋክቸሪንግ ዝካየድ። ካት ኮም እዚ ኣብኡ ኣሎ። ከምዚአን 3-4-5-6 ክትገብር እያ ኤርትራ ትሓስብ እምበር እዛ ዓበይቲ መሽናት ኣምፅኢካ ኮለል ምባል ስውን ቴክኖሎጂ ግን እቲ ቤንችማርክ ክበሃል ከሎ እንታይ እዩ ከም መዐቀን እንድሕር ሕጂ ትጥቀመሉ እዩ። እዚ ክሰርሓሉ ዝኽእል ዓቕሚ ኤርትራውያን እዮም። መጀመርያ ተኸደ ናይ ሌዝ መሽን ኦፐሬተር ንፉዕ ሜካኒካል ኢንጂነር እዩ ነይሩ። ኣውስትራልያ ከይዱ ተማሂርዋ ብዘይ ኮምፒውተር ብኢዱ ጥራሕ እንዳፀረበ ሓደሽቲ እንዳምሃረ ጠጠዋ ኣቢልዎም። ኣብ መወዳእታቶም ኣውስትራልያ ነዚ ምስ ረኣዩ እዞም ህዝቢ እዚኦም ዝኾነ ክገብሩ ስለ ዝኽእሉስ ኮምፒውተር ጌርካ ኩሉ ከም ዝካየድ ገበር ተባሂሉ። እዚ ከዓ ናይ ፍሬድን ዕሩኽቱን ኣብቲ መንግስቲ ናይ ኣውስትራልያ ዝነበረ እዮም ከም ዓብ ሓሳብ ኣምፅኦሞ። ፍሬድ ሃሎስ ንኤርትራ ኣብ ሜዳ ምስ በፅሐ ይድፈልጣ እዚኦም ዝኾነ ክገብሩ ክእሉ እዮም ዝብል እምነት ስለ ዝነብሩ ከዓ እዛ ፋብሪካ እዚኣ ምትካል ኣብ ኤርትራ ወሲዩ። እዚ ብሆንግ ኮንግ ኣባኣ ሲንጋፖር ዩንበር እዚኦም ሞ እንታይ ክገብሮም እዮም ክእልዎዮም ጥራሕ ከዓ ዝሰብኣዩ እዚኦም ክእልዎዮም ይፈልጦም ኢና። መወዳእታ ከዓ ዝመፅ እዚ ዓብዩ ነዚ እንድሕር ኣርኢካ ዝኾነ ኢንቨስተር ኣነውን ከምኡ ክገብር እየ ክብል ዋላሓንቲ ዘፀጉመ የለን። እዚ እኳ ዝከኣል ዘሎ ንከምዚ ኣመሰለ ጥንቁቕ ስራሕ ክሰርሑ ዝኽእሉ ሰባት ኣብ ዓይኒ ሰብ ከዓ ዝኣቱ ብዓይኒ ዝኣቱ ኣብ እስካርባ ቁልፊ ገለ እተኮይኑ ድሓኒ እዩ ይዛርብ ኣብ ዓይኒ ዝኣቱ ግን ዓይኒ እንታይ ማለት ምዃኑ ኩላትና ንፈልጦ ኢና። እዚ ዓብ ትካል እዩ። ነዚ ቤንችማርክ ገይሩ ኤርትራ ክንደይ ከምዚ ክገብር ዝሓስብ ከመይ እዚ ኣብዚ እዩ። ኣብ ኤሌክትሮኒክስ ኣብ ካልእ ንዕድ መስል እንታይ ክገብር ዝደሊ ሓደ ካብቲ መዐቀን እዩ። ፋብሪካ ዓለባ እዚ እውን ልክዕ ከምቲ ብዓጢልያን ዘሎ እዩ። ካብዚ ከይዱ ኣብ ዝኾነ ዓዲ ድሽየጥ ፀገም የብሉን ተወዳዳሪ እዩ። 30-40 ዩሮ እቲ ዝተሓተ ዝሽየጥ ትድላዓለ ከዓ 50-60 እዩ። ኣብዚ ናይ ጆርጂ ኣርማን ኣሎ ናይ ካልእ ኣሎ ከምዚ ዝኣመሰለ ማርክ ብዓለም ደረጃ ዝኸይድ እዚ ትካል እዚ ጥራሕ እዩ። እዚ ኣዝዩ ፅቡቕ እዩ። ኩሉ ከዓ ዘመናዊ ወይ ከዓ እቲ ኣሰራርሑኡ ትድላዓለ ቴክኖሎጂ ዘለዎ እዩ። መፍረ መድሃኒት ብዓቕሙ እቲ ሃገር ሒዝዎ ዘሎ ነተን ውስና ዝኾና ናተን ብቕዓት ኣፃርዩ ኣብ መወዳእታ ካብ ተጠቃምነት ከም ዝውዕላ ሰደት ከም ዝኸይድ ከዓ ገይሩ ኣሎ። መድሃኒት ከቢድ ነገር እዩ። ፋርማሲቲካል ኢንዳስትሪ ከተማዕብል ብንእሽተይ ካ ትጅምር ኣብ መወዳእታ ከዓ እንዳዓበይ ክኸይድ እኽእል። ንምንታይ ሓደ ትካል ኣሎ፣ ካልኣይ እቲ ቤት ትምህርቲ ናይ ፋርማሲ ከዓ ብዙሓት ብቑዓት ሰባት እዩ ድምፅእ። ኣብ መወዳእታ እዚ ክልተ እዚኦም ተደማሚሮም ንብዙሕ ወፍርታት ዝዕድም እዮም። እዚ ሓደ ካብቲ ኤርትራ ክምዕብለሉ ዝኽእል ሜዳ ተባሂሉ እውን በተጀሚርዎ ዘሎ ፅቡቕ ኣንፈድህብ እዩ። መመስርሒ ወርቂ ዶ ዚንጎ ገለ ኤርትራ ቀዳይ ነገር እዚ ቦታ እዚ ናይ ኮምኡ እዩ። ከምዚ ኣንቶ ይዛረበሉ ዝነበርና ንሕና ዋላኻ መዓት ማይ ዘለዎ እዚ ዝመስል ለምለም ሃገር የብልናን ዝበዝሕ ኣፍሪቃ ከምኡ እዩ። ብኡ ከዓ ሕቦን እዮም ፅቡቕ እዩ ሕማቕ ኣይኮነን። ኣባና 60% መሬት ሃገርና ንወርቂ ንብሩር ብቑዕ እዩ። ተረፈ 30% ወይ ነዳድ ወይ ጋዝ ወይ ከዓ ጨዋት ከም በዓል ፖታሽ ኣለዎ። ፋብሪካ ክንተክል
መሰረት ክንተክል ክን ግዜ ክወስደልና እዩ ሓደ እቲ ትካላት መፅእ ኣሎ ኣቐዲሙ ክግበር ፀንሐ ከዓ እቲ ቤት ትምህርቲ ነዚ ዝምልከት እዩ ናይ ኤር ሳይንስ ካብኡ ማይኒንግ ኢንጂነሪንግ ስዒብሉ ማይኒንግ ቴክኖሎጂ ምስኡ ከይዳ ኣሎ ኬሚካል ኢንጂነርስ ብዙሓት ትምረቕሉ ኩሉ ዝደሚርካ ኢኻ ነቲ ኢንዳስትሪ ትሪዮ እቲ መበገሲ ኸ እቲ መሰረት ከ ዓብ እምበር ካሊፎርኒያ ክትስእ ከላ በዚያ ተስያ ደቡብ ኣፍሪቃ ክትስእ ከላ ካብዚያ ተስያ እቲ መሰረት ፅቡቅ ጌርካ ተቐምጦ ተኽኢልካ ትዕግስቲ ጥራሕ እዩ መወዳእታ ከዓ እቲ ዝብፅሕ ክብፅሕ ክእል እዩ ኣብ ሓፃር እዋን ዝሓለፋ ካብ 211 ናይ ወርቂ ናይ ናሓሲ ሕጂ ከዓ ናይ ዚንጎ መመስርሒ ኣብቲ ፋብሪካ ኣሎ ሰለስትዩ ብሓንሳብ እዚ ፅቡቕ ነገር እዩ እዚ ቴክኖሎጂ ዝተኣታትዩ ዝተመክሮ ከዓ ተወሲዱ ወርቂ ናሓሲ መወዳእታ ከዓ ዚንጎ መፅእ ኣሎ እዚ ፅቡቕ እዩ ብሓንቲ ጀሚርካ ከመበገሲ ትጀሃረሉ ይኮነን ትንየተሉ ይኮነን ትሕበነሉ ይኮነን ጥራሕ ፀኒዕካ ንዕኡ ሰሪሕካ ኣብ መወዳእታ ከመይ ኢልካ ዓቢ ምስቲ ቀፃሊ መርመራ ናይቲ መሬትን ናይቲ ሃገርን ዝግበር 600 ናይቲ ሃገር ከዓ ንኸምኡ ብቑዕ እዩ እቲ ዝተረፈ 30 ከዓ ንካልእ ብቑዕ እዩ እዚ ሃገር እዚ ካልእ ፀጋታት ዘሎ ስለ ዝኾነ ደዛርባ ኣይኮነን ደዛርባ የና እዩ እንታይ ዓይነት ቴክኖሎጂ እንታይ ዓይነት ትምህርቲ እንታይ ዓይነት ትሕቲ ቅርፂ ከመይ ገይሮም ከዚኦም ተኣሳሲሮም ስእልውቡኻ እቲ ናይ መወዳእታ መፅኢ ዘሎ ከዓ ፋብሪካ ህንፃ ኣባይቲ እዩ ፋብሪካ ህንፃ ኣባይቲ መንጠቕ ጌርካ ክትገብሮ ትኽእል ኢኻ ነዳቆ ቅፂርካ ዝበዝዕ እዋን ከዓ ኢንዳስትሪያል መርክዕ ክተትሕዞ ትኽእል ፕሪካስ ዝበሃል ፕሪፋብሪኬት ዝበሃል እዚ ዓለም ዝኸይድ ዘሎ ፋብሪካ ናቱ ክትተክል ካልእ ጥረ ነገራት ናይ ሸሜንቶ ዲ ማርሞ ዲ ካልእ ከተምፅእ እዚ ሃገር እዚ ካብ ብቑዕ ዝኾነ ትሕሶ ስለ ዘሎ እቲ ሓደ ምትካል ናይቲ ኢንዳስትሪ ትዝዓበየ ሰብ ምምሃር ካልእ ከዓ እቲ ጥረ ነገር ምሳኻ ዘሎ ፅቡቅ ጌርካ ክትጥቀመሉ እዩ እዚ እቲ ሓደ ሓደ ክንጠቕሶ ንኽእል ንምዕባለ ቴክኖሎጂ ኣብ ኤርትራ ክሕብረኩም ትኽእል እዩ ካልእ ብሕጂ ክመፅእ ድዩ ብዙሕ ክመፅ እዩ እቲ ሕጂ ተበጊሱ ዘሎ ግን ምስ ኩሉ ኢንቫይሮመንት ናይ ውግእ ንብሎ ነበርና እዚ ዝመስል እዩ እዚ ከዓ ፅቡቕ ዘተባብዕ ኣንፈት እዩ ዘመናዊ ሕርሻ ንምክያድ ክማልኡ ዝግብኦም ስርዓተ መኽዘን ማይን ምዝርጋሕ ዘመናዊ ስርዓተ መስኖ ምልላይ ዘመናዊ ዓይነት ዝራእትን ድኩዕታትን ክተኣታተው ዘለዎም ዘመናዊ ስርዓተ ቅየሳን ምድልዳል መሬትን ምምዕባልን ምውዳብን ፀጋታት ዓቕሚ ሰብ ኮይኖም እቶም ገለ ክፋሎም ተኣታትዮም ክስራሓሎም ክፃፉፍን ፀኒሖም እኳ እንተለዉ እቲ መስርሕ በዓሉ ነዊሕ ዕንቆት ዘለዎ ስራሕን ዝሓትት ስለ ዝኾነ ንክፀፍፍ ግዜን ልዑል ውዳበን ስራሕን ዝሓትት እዩ ብዛዕባ ሕርሻዊ ሰውራ ንዛረብ ከም ዘለና ከዓ ዘይምርሳእ ሕርሻ ሰውራ እዩ ትካል መፍርዕ ዕምባባ ሓደ ካብቶም ዘመናውያን ብኣብነት ዝጥቀስ ድሮ መልክዑ እናሓዘ ዝመፅእ ዘሎ እዩ ኣብ ናይ ዕምባባ ዝሃገር ዝፅቡቅ ክሊማ ስለ ዘሎ ትዝበለፀ መሬት ከዓ ስለ ዘሎ ብዕምባባ ፅቡቅ ክኸይድ ይኽእል እዩ ንመላመዲ ዝኸውን ኤክስፐሪመንቴሽን ሓደ ትካል ተተኺልሎ ብጣዕሚ ፅቡቅ ኩሉ ዘመናዊ ዝንብሎ ዘለና ደማለ እዩ ካልኦት ንዕኡ ሒዞም ክኸዱ ገለ ክፋል ተማሊኡ ኣሎ ዳኣክል ትምህርቲ ኮለጅ ሓመልማሎ ሰብ መርቕ ኣሎ ዳኣክል ማይ ይኽዘና ኣሎ እቲ ገንዘብ እንዳተባሃለለው ዝኸደሉ እዋን ከዓ እቲ ሕርሻ ዘመናዊ እንዳኾነ ክኸይድ እዩ እዚ ግን ብዛዕባ ሰውራ ትዛረብ ከም ዘለካ ንፍላጡ ጥራሕ እዩ ነቲ ዝነበረ ምድጋም እንተኮይኑ ጃርዲን ኣብዚኣ ከምዛ ናይ ዓላ ከምዚኣ ኣብዚኣ ዘላ ማሓረስ ናይ ቀደም ገለ እዚ ካየዳ ኣሎ ድሓኒ ብዙሕ ከዓ ፅቡቕ ለውጥታት ኣለዉ እቲ ለውጡ ናቱ ከም ምንታይ ካብ ኣባጅጎ ከይተፀበየ ብመስኖ ጥራሕ ዝዓቢ ዘሎ ግራታት ወይ ከዓ ማሕረስ ብዙሕ እዩ እዚ ፅቡቕ እዩ እዚ ግን ናይ ሕርሻ ሰውራ ማለት ኣይኮኑ ናይ ሕርሻ ሰውራ ከምዚ ፀኒሑ ከምዚ ኢልካ ክትቀይሮ ከለካ እዩ ፀንሐ ኣፍሪስካ ኣብ ልዕሊ ሓድሽ ነገር ምህናፅ እዩ ልክዕ ከምቲ ናይ ኢንዳስትሪ ሰውራ ሕርሻ ከዓ ሰውራ እዩ ቁጠባዊ ጎኒ ራብዓይ ዓብ ዝላ ኣብ ባህርያቱ ናይ 50 ዓመት ጋግ ግዜ ከም ዘለዎ ከይተዘንግዐ ንቀዳማይ ዓብ ዝላ ኣዝዩ ዝመሳሰል እዩ ካብ ገፅ 24 ግዛዕ 30 ዘሎ ትሪእዎ ትኽእሉ እንታይ እዩ ትመስል ዝሒዝናዮ ዘለና ቁጠባዊ ኩነታት ዝንዛረቦ ዘለና ነዚ ንመን መስል ኢልኩም ድሕር ክትሪእዎ ኮይንኩም ኣብቲ ቀዳማይ ዘላኸኩም ተመሊስኩም ርአዩ ጥልያ ምስ መፅእ ክገብሮ ዝፈተነ ትሕቲ ቅርፂ ድዩ ካልእ ድዩ ካልእ ድዩ ካልእ ድዩ ክሳዕ ምኩዓት ነዳዲ መወዳእታ ክወፅእ ከሎ ነዳዲ ምኩዓት ገፂ ሰጊር ነይሩ 10 ሊትሮ ረኪቡ ኸውን ከግፍሐ ከኣለን ተሳዒሩ ብትውግእ ተቑሑት ተሰሪቑ እዩ ተወሲዱ እዩ ላቦራቶሪ ድዩ ካልእ ኣብ መወዳእታ ጥጠው ኢሉ ክሳዕ 41 ዝተካየደ ንድሕር ዳ በብሓደ ሪኢኹሞ ግን ብዙሓት ኤርትራውያን ከዓ ፅቡቅ ገይሮም ዛዓ ናይ ኢትዮጵያ ናይ ጥልያን ተራ ኣብ ኤርትራ ፅሒፎም ኣሎ ብዙሕ ፅቡቅ ፅሑፋት ኣሎ ንዑ እንድሕር ሪኦኹሞ ነዚ ሕጂ ኣቲናዮ ዘለና ቁጠባዊ ምዕባለ ወይ ቁጠባዊ ጎኒ ናይ ዝራብዓይ ዓብዝላ ንብሎ ዘለና ክርዳእኩም ፀገም ይብሉን ኣዝዩ ዝመሳሰል እዩ
ኣብቲ 50 ዓመት ይወሲዱ ኣብዚ 25 ዓመት ተገይሩ ዘሎ ከዓ ንዕድ ማሳሰል ኣብ 25 ጥልያንስ እንታይ ኮን ገይሩ ነይሩ ክኸውን ኢልና ንድሕሪ ሓሲብና ነቲ ውግእ ስዒሩ ቀዳማይ ውጋ ዓለም ካኣልዩ ክኸይድ ነዊሕ ግዜ ወሲድሉ ካብ 920 ጥልያን ልውጥታት ከምፅእ ጀሚሩ ኣውራ ከዓ ካብ 930 ንነዳዲ ትምልከት እኳ ቅድሚ ምስዓሩ ኣብ 939 እዩ ንሃይድሮካርቦን ላቦራቶሪ ገይሩ ክሰርሕ ዝጀመረ ቁጠባ ምዕባል በዛ ዓይነ እዚ ክትርእዎ ነዚ ጥልያን ዝገበሮ ቅድሚ ሕጂ እንዳርኣኹም ንዕኦም መማዘዝንቲ ገይርኩም ክትርኢ ኢሉ ትኽእል ኢኹም ኣብ መናብሮ ናይ ህዝቢ ገለ ለውጢ ከምፅእ ክእል ኸውኑ እንታይ ከፀገማት ተምፅእ ስሉጥ ዘላቐ ዘለዎ ዕዉት ምዕባለ ከምፅእ ኣብ ርእስ ዘይምኽኣሉ ሳስተይነብ ዝኾነ ቁልጡፍ ለውጥታት ከምፅእ ኣብ ርእስ ዘይምኽኣሉ ንኽፍት ኢሎም ዝጠፍኡ ኣጋጣሚታት ምምዝማዝ እዚ ዓብ ነገር እዩ ኣብ ደቂ ሰብ ክፍት ኢላ ከምዛ ዓይኒ ናይ ካሜራ ዓይኒ ናይ ካሜራ ሪኢኹማ ክትክፈትን ክትዕፆን ብሰከንድ ንድሕር ዓቂንካ እቲ ቁልጡፍ ዝበሃል ካሜራ ንሓንቲ ሰከንድ ኣብ 4,000 እዩ ድመቕላ ንሓንቲ ሰከንድ ኣብ 4,000 ሓደ ኣብ ልዕሊ 4,000 እቲ ድኸም ዝበለ ሰብ ክስእል ዝኽእል ከዓ ዋላ ን200 መቕላ ኸውን 300 መቕላ ኸውን ጠጠው ዝበለ ሰብ ክስእል ኸውን ሓንቲ ጠበንጃ ጥይት ተኩሳ ክትወፅእ ክስእላ ተደሊኻ እቲ ሻተር ንሓንቲ ሰከንድ ኣብ 4,000 ክመቕላ ክእል ኣለዎ ካብኡን ላዕሊ እውን ኣለዎም ንሓንቲ ሰከንድ ክትክፈትን ክትዕፅን ዓለም ብከምዚ ጋጣሚታት መሊ እዩ መን ክሪኦ ኽእል እዚ ዓብ እስትራቴጂካዊ ስራሕ ዝሓትት ብዙሕ ትካላት ዝሓትት ብዙሕ ፅቡቕ ባህሊ ዝሓትት እዩ ምዕራባዊ ዓለም 1,000 ዓመት ንዓለም ስለ ዝመርሖ እዚ ብልጫታት እዚ ሒዝዎ ነዊሕ እዋን ተጠቒሙሉ እዩ ክፍት ኢላ ክትዕፆ ትኽእል እያ ከይተዓፆት ከላ ተሪኢኻ ስኢልካ ኣለካ ሰብ ማለት እዩ ምሳኻ ኣሎ መን ወዲ መን ክትፈልጦ ትኽእል እያ ተኸፊታ እንድሕር ደይ ተጠቐምካላ ግን ፀሊም ጥራሕ ኢካ ትረክብ እዚ ከዓ ትርጉም የብሉ እዩ ቁጠባዊ ምዕባለ ወይ ቁጠባዊ ጎድኒ ንብሎ ዘለና ንከምዚ ዝኣመሰለ ኣጋጣሚታት ክጥቀመሉ ሳሓቲ ጥራሕ ዝኽእል ተቐዳማይ ስሉጥ ዝኾነ ሳስተይነብል ወይ ዘላቐ ዝኾነ ነገር ክገብር ን ኣፀጉሞ ይብል ኣሎ እቲ ናይ መወዳእታ ከዓ ብዙሕ ሓደ ፀጋታት ብዙሕ ኣይገብርን እዩ ንንእሽተይ ነገር ገብር ብዙሕ ግዜ ዝሓትት ንሓንቲ ስራሕ ከሳለጥ ብዙሕ ገንዘብ እዩ ዝሓትት መብዛሕትኡ ሃገራት ኣፍሪቃ ከዓ በዚ ዝኸስር ዘሎ ግዜ ብወርሒ ዝውዳእ ዓመት ገንዘብ ብሚልዮን ዝግበር 5-6 ሚልዮን እቲ መወዳእታ ከዓ ብ100 ጉልበት ዝስራሕ 300 እዩ እዚ ፀገም ናይ ቁጠባዊ ምዕባለ እዚ ከም ዘሎ እንዳፈለጥና ነዚ ተረዲእና ቁጠባዊ ጎኒ ገለ ለውጢ ከምፅእ ኽእል እዩ መናብሮ ናይ ህዝቢ ዓብ ነገር ዓብ ለውጢ ክነምፅእ እንድሕር ኮይና ግን ናብቲ ካልእ ርእስና ይደምርሓና መንፈሳዊ ጎኒ ራብዓይ ዓብ ዘለ እዚ ካልእ እዩ በይኑ ቁጠባ ዝገብሮ ነገር የብሉን ኣዳም ስሚዝ እውን መጀመርያ መፅሓፍ ክፅሕፍ ከሎ ናይ ቁጠባ ኣይኮነ ፅሒፉ ብዛዕባ ሞራል ናይ ሓደ ሕብረተሰብ ብመንፅር ቁጠባ ኣይፅሒፉ ነዚ ርእሲ እዚ እንድሕር ሒዝከያ ቀሊል እዩ ተካልእ ክትርድኦ እዚ መንፈሳዊ ጎኒ ራብዓይ ዓብ ዝላ ንብሎ ዘለና ሓደ ስፕሪችዋል ማለት ኣብቲ ካልእ እውን ክትርእዎ ትኽእል ኢኹም ብዙሕ መግለፂታት እዩ ዘለዎ ሂወት ማለት እዩ ሓድሽ ሂወት ድህቦ ሓድሽ ኤነርጂ ድበካ እተኮይኑ እዚ ሓደ ካብቲ መግለፂ ናይ ስፕሪችዋሊቲ እዩ መንፈስና ክንሕድሶ ደሊና ክንብል ከለናስ ነታ መንፈስና ሂወት ክንውስኸላ ስለ ንደሊ ዘለና እዩ ኩሉ ነገር ክንገብር ንኽእል ኢና ግን መንፈስና ምቕያር ረቐቕ ዝበለ ነገር እዩ ማይ ክሰተ ትኽእል ኢኻ ክትበልዕ ትኽእል ኢኻ ገለ መንፈስካ ክትቀይር ግን ከቢድ ነገር እዩ ሓንሳእ ሓጎስካ ክትቋፀር ኣይትኽእልን ሓንሳእ ካ ሓዘንካ ካብ ዓቕምካ ንላዕሊ ኸውን ኮላፕስ ትገብር መንፈስ ኩሉ ነገር እዩ ወዲ ሰብካ ካብ እንስሳ ዝፈልዮ መንፈስ እዩ እዚ መንፈስ ብኸመይ ክትሓዝ ዝግብኦ ኣብ ውልቀ ሰባት ባዕሉ ዝኽኣለ ፀገም እዩ ከምኡ ስለ ዝኾነ ከዓ ሳይካትሪስት ድልና ኩሉ ሰዕ ንግሆም ሸትን ኣብ ሃገራት ከ ከምኡ ኩብ ናተብ መንፈስ ከመይ ጌርካ ከዓ ክሰርዖ ትኽእል እዚ መንፈስ እዚ ከምዚ ክንብሎ ፀናሕና ሂወት ድህብ ገለ ድህብ እዩ ከምቲ መወዳእታ ሂወት መንፈሳዊ ማለት ንሰብኣውነት ደቂ ሰብ ሂወት ዝህብ እዩ ነቶም ዓበይቲ መደባትና ኣብ ዓሚቕ ትርጉም ዘለዎም ሰፊሕ ልዳት እእቲና ክንሪኦም ዘለና ድሌታት ዘማል እዩ ኣብ ገፊሕ ድላት ፍሬም ማለት እዩ ልዳት ኣብኡ እቲና ክንሪኦም ነታ ንእሽተይ ስራሕ ዘለናስ ኣብ ገፊሕ እቲና ክንሪኣ ዝሕግዘና እዩ ዓብ ነገር እዩ
መንፈሳዊ ጎኒ ረብዓ ንሃገራዊ ባህርን ማሕበረሰብን ኣእምሮን ባህልን ክብርታትን ኣጣሚሩ ዝሓቁፍ ረቂቕ ነገር እዩ። ኣንተ ወይ ተዛሪብናሎም ኢና እዚኦም ማሕበረሰብን ኣእምሮዊ ቋማ ሃገራዊ ባህሪ ከምኡ ከዓ እቲ ባህልን ክብርታትን ዝበሃል እዚ ነዊሕ ተዛሪብና ኣለና። ነዚኦም ዘጠቃለለ እዩ ብሓድነት እምነት ርእሰ ምትእማን ፅንዓት ዕላማ ምፅማም ብሓያል ሞራል ኩሎም እዚኦም ዓንተ ዝግለፅ ኣብ ሓዳሲ ኤርትራ ከዓ ኣብ ርእሰ ምርኮሳ ማሕበራዊ ፍትሒ መሰረት ገይሩ ክንደቕ ጀሚሩ ዘሎ እዩ። እዚ ብሓድሽ መንገዲ ርእሰ ምርኮሳን እዚ ግሎባላውነት ንብሎ ዘለና ማሕበራዊ ፍትሒ መሰረት ገይሩ እዩ ክንደቕ ዘለዎ። ኣብ ሰራዊት ቀደም ነቲ ናፅነት ከመይ ገይሩ ተነዲቑ ተዛሪብናሉ እዩ። ኣብዚ ሓድሽ መድረክ ዘለና ኸ እንታይ ኣብ ግምት ደእተወ ይኸውን ዘሎ ነዞም ኣብዚ ጠቂስናዮም ዘለና መንፈሳዊ ጎኒ ረብዓ ዓብዝላ ኣብ ባህርያቱ ንባህልን ክብርታትን ሳሳይ ዓብዝላ ኣዝዩ ዝመሳሰል እዩ። እዚ ኣብ ሳሳይ ዓብዝላ ዝረኣናዮ ስእሊ ነዚ ዝመሳሰል እዩ። እዚኦም ከይሓስካ ትምህርቲ ዶ ቴክኖሎጂ ዶ እንታይ ክገብረልካ እዩ ትምህርቲ? መብዛሕትኡ ትምህርቲ እንድሕር ድኣ እዚ ባህሊ እዚ ዘይብሉ ኮይኑ እንታይ እዩ ትኸውን? በይኒ ዝበልዕ ምሁር በይኒ ዝበልዕ ስድራ ይፈልጥ፣ ሓዊ ይፈልጥ፣ ሓፍቲ ይፈልጥ። ነቲ መንፈሳዊ ዝበሃል ኣዝዩ ገዳሲ ስለ ዝኾነ ኣብዚ ቤት ትምህርቲ ጥልያ እንድሕር ከትኩም ሕጂ ሓደ ካብቲ ቀንዲ ዝመሃርዎ ሬሊጅዮን ሃይማኖት እዩ። ቀደም እውን ሓሙሽተ ወንጌላት ከይተምሃርና ኣይንውድእ ኢና ነርና። ሓሙሽተ ወንጌል ንውድእ ኣብቲ ናይ ምስልምና እንተኮይንካ ካልዋ ኸትካ ቁርኣን ክትውድእ ክትክእል ኣለካ። እዚ ሰብ ጠጠው ኣቢልዎ ኣርባዕተ ወንጌል ሓሙሽተ ወንጌል መርመራ ኢና ንገብረሉ ነርና ሕና። መፅሓፍ ቅዱስ ክንደይ ኣምፅኢካ፣ ስእሊ ክንደይ ኣምፅኢካ፣ ቁፅሪ ክንደይ ኣምፅኢካ ካ ትበሃል እምበር ነዚ ረሲዕካ ይከይድኒ። እቲ ንሕና ንፈልጦ ከዓ ኣዝዩ ኣብ ትምህርቲ ዝኣተወ ስለ ዝኾነ ከምዚ ናይ ሕጂ ዘለዎ ኣይኮነን። ዕንቆት ዝነበሮ እዩ፣ ናይ ባሓቂ ዕንቆት ዝነበሮ እዩ። እንታይ እዩ ዝደሊ ዘሎ? ቸርች ሂስትሪ ክትመሃር ከለኻስ ዓበ ነገር እዩ። ብዙሕ ስልጣነታት ተመሃርካ ተኣሳስረካ መወዳእታ ነቲ ትምህርቲ ከዓ መቕረትዎ። ኣብ ናይ ምዕራብ ዩኒቨርስታት ድሕር ከትካ ሶሽሎጂ ካልእ ኩሉ መሃሩ እዮም ከም ምርጫኻ እዩ። እቲዘይተርፍ ነገር ክንኩሉ ሳዕ ፊሎሶፊ ዋን ኦዋን እዩ። እዚ ከዓ ንኩሉ መንፈስ ናይ ደቂ ሰብ ብኸመይ መፅኡ ካብ ቀደም ናይ ግሪክ ደምፅዎ ድሕሪኡ ሮማውያን ደውስኮ ድሕሪኡ ከዓ መበል 15 16 ክፍለ ዘመን ምስ ሬነሳንስ ዝመፀ ምዕባሌታት ኩሎም እዞም ዓበይቲ ፈላስፋታት ብዙሕ ከይተወስኮም ኣብዚ ሕጂ ዘለናይ እዋን ንዕኦም እንዳተምሃረ እዩ ፍልስፍና ከይፀኒሑ። ብዘይ እዚ ትምህርቲ ትርጉም ስለ ዘይብሉ እዩ። ኣነስ ትምህርቲ ጥራሕ ትፈት ኢሉ ትምህርቲ ዝኾውን እዚ ብዙሕ ኣይጠቕመኩም እዩ መራብሒ ረቑሖ ይብሉን ኣብታ ዘለዋ እዩ። ብፍላይ ኣብ ገለ ዓውድታት ከም ሕክምና ዝኣ መሰለሞ ካታስትሮፍ እዩ ካታስትሮፍ። መንፈስ ዘይብሉ ሓኪም ክኾን ኣይክእል። ኣብቲ ካልእ ከ ማቴማቲክስ ሜጀር እተኮይኑ ካልእ እተኮይኑ እዚ ብዙሕ የድልዮ ንዑ። እዚ እንድሕር ኣሎ ኮይኑ እዩ እቲ ቁጠባዊ ጎድኒ ዝበልናዮ ሓይሊ ዝገብር። እዚ ዘይብሉ ትርጉም የብሉን። ቴክኖሎጂ ኢልካ ገሌልካ ስለምንታይ ሓንቲ ብዓመት ክትውዳእ ትኽእል 10 ዓመት ወሲድዎ መንፈስ ዘይብሎም ብሄን ክስርሕዎ? ስለምንታይ ብሓንቲ ሚልዮን ትውዳእ 10 ሚልዮን ዝወስዱ? እዚ ናብራ ናይ በዓል ናይጀርያ እዩ። መንፈስ ዘይብሎም ንፅባሕ ዘይብሉ ንዓይ ጥራሕ ዝብሉ ሰባት ንድሕር ፈጢርካ ሚልዮን ኣይኮነን 10 ኣይኮነን 100 ሚልዮን ኢካ ትኸይድ። ሃገራት ከለዎን ድኻታት ምስ ዓቕመን ከለዋ ድኻታት እንታይ ትጎድለን? እዚ መንፈሳዊ ጎድኒ እዩ። እዚ መንፈሳዊ ጎድኒ ሃይማኖት ጥራሕ ማለት ኣይኮነን። ሃይማኖት ፅቡቅ እዩ፣ ይሕግዘካ እዩ። ሃይማኖት ፅቡቅ እዩ። እንታይ ሕማቕ ኣለዎ? እንተዘይነብር እውን ሰብ መሃዞ ነይሩ። ሃይማኖት እንተዘይነብር ሰብ መሃዞ ነይሩ። ስለምንታይ? ቅሳነት ስለ ዝህብ እዩ። ቅሳነት ግን ናይ ምንታይ ቅሳነት? ናይ ውልቅኻ እዩ፣ ንዓኻ እዩ። ሓደ ሰብ መስጊድ ከዓ እተከሎ ወይ ቤተክርስትያን ነፍሱ ሕጂ ዳኣቱ ታልቡ ከዓ ንዝገር ከፍታ ከምዚ ሕጂ ንሪኦ ዘለና ተኣኪብካ 5-6 ኮይንካ መንፈስ ክትከውን ድሕር ኮይንካ እዚ ሃይማኖት ኣይኮኑን። እንታይ ሃይማኖት ክኾን ዝ ናይ ሃይማኖት ተራ ይብሉ ፀገም ጭንቂ መከራ ከምፃልካ ተዘይኮይኑ ኣይከውን እዩ። ከምዚ ናይ ጅሃድ ተኮይኑ ከዓ ሃይማኖት ምርድእ ሲኢንካ ስሓዊ ጌርካ ሰብ እንዳተኮስካ ሃይማኖት ከተምፅእ እዚ ሃይማኖት ኣይኮነን ኣይጠቅምን እዩ። ሃይማኖት ምስ ደቂ ሰብ ኣብ ልቦም ምስኦም ዘሎ እዩ። ቤተክርስትያን ከኣቱ ድዮም መስጊድ ከኣቱ ከሎ ከዓ ንዝገሄሮም ከፍትዎ እቲ ድባሃል ሰሚዖም ከዓ መንፈሶም ዕርዩ ኣሐድሱ ኣማዕብሉ። ተኣኪብካ ዝግበር ግን ጓይላ እዩ፣ ሳዕስዒት እዩ። ካልእ ከዓ ተኣኪብካ ዝግበር ብዙሕ ነገራት ኣሎ፣ ቲምወርክ ጌርካ። ሃይማኖት ግን ቲምወርክ ይደሊን እዩ። ሓደ ንፉዕ ቀሺ ድልየካ ወይ ሸክ ፅቡቅ ሰማዓይ ልበ ከዓ ድልየካ። እዚ ንዛረበሉ ዘለና መንፈስ ሕግዞ ይቲ ሃይማኖት ግን ንሱ ማለት ኣይኮነን። እዚ ረቕቕ ዝበለ ፍልስፍና ወሲኩም ሃገራዊ ባህርያት ጠባይ ባህሊ ክብርታት ወሲኩም ኢኹም ትርእዎ። እዚ ተሎ ኮይኑ ትምህርቲ ፅቡቅ እዩ ትኸውን። ፊሎሶፊ ዋን ኦዋን ኣዝዩ ገዳሲ ዋላ እንተ ዘየለብቲ ዩኒቨርስቲ ኣብ ባዕልካ ክትመሃር ኦማን
ኣዝዩ ኣዝዩ ኣገዳሲ እዩ። እንታይ ሕግዘካ ነታ ደላትካ ዓቕሚ 1ሰርተ ዕፅፊ ዝገብራ። መብዛሕትኦም ማቴማቲሽያንስ ፊሎሶፈርስ እዮም ነይሮም። መብዛሕትኦም ፊሎሶፈርስ ከዓ ማቴማቲሽያንስ እዮም ነይሮም። ደይ ራኸብ እዩ ክልተ በበይን እዩ። ከመይ ገይሩ ሓደ ሰብ ከም በርትናን ራስል ዳኣ መሰለ እቲ ዝበለፀ ናይ ሎጂካ መበል 20 ክፍለ ዘመን ድመሃዘዩ ብማዕሪኡካ መፅሓፍ ናይ ፊሎሶፊ ፅሒፉ። እዚ ኣይፈላለን እዩ ሓደ እዩ ማዕረ እዩ ዝኸይድ ማቴማቲክስ ሜጀር ፊሎሶፊ ማይነር። እዚ ንቡር እዩ ኣብ ካልእ ዓለም ክሳዕ ክንዚ ሓያል እዩ መንፈስ ነቲ ንብሎ ዘለና ናይ ቁጠባዊ ጎኒ ኣንቲ ወይ ተዛሪብናሉ ነርና ብዙሕ ተስፋ ዘሂበካ እዩ። ቁጠባዊ ጎድኒሲ እዚ ፀገማ ዘለዎ ኢልና ነርና ስሉጥ ዘላቕነት ዘለዎ ዕዉት ምዕባለ ክምፅእ ኣብ ርእሲ ዘይምኽኣሉ ነቶም ክፍት ኢሎም ቀልጢፎም ድማ ዝዕፀው ወርቃውያን ኣጋጣሚታት ኣብ ምዝማዝ ዘየተኣማምም ስለ ዝኾነ ብውሑድ ፀጋታት ኣብ ዝሓፀረ ግዜ ዓበይቲ ዕማማት ኣብ ምስልሳልን ተወዳዳሪ ብልጫታት ኣብ ምጭባጥን ውፅኢቱ ኣዝዩ ድሩት ምዃኑ እዩ። እዚ ኩሉ ድሩት ትምህርቲ ክህልወካ ክእል ኩሎም ኮ ዩኒቨርስቲ ኣለዎም። ስለምንታይ ኣብ ውሕዳት ሃገራት ጥራሕ ዳኣ ነቲ ቴክኖሎጂ ወሲዶሞ? ስለምንታይ ኩሎም መሃሩ እንድዮም? ንምንታይ ኣሜሪካ በይኑ ኣብ ናይ ነፈርቲ ቴክኖሎጂ ላዕሊ ኸይዱ? ኩሎም ሜካኒካል ኢንጂነሪንግ ተማሂሮም እዮም፣ ኩሎም ኤሌክትሮኒክስ ተማሂሮም እዮም። ንምንታይ ጃፓናውያን ኣብ ኣውቶ ኢንዳስትሪ ንፉዓት ኮይኖም ኩሎም ተማሂሮምዎ እንድዮም? ንምንታይ ጀርመናውያን ኣብ ኬሚካል ኢንጂነሪንግ ቶም ዝበለፁ ኮይኖም ወይ ኣብ ኬሚካል ፊዚካል ኬሚስትሪ? ኩሎም እንዳተምሃሮ ስለምንታይ ኣን ሃገራት በይነን ዝወፃ? ተቐዳማይ ድመፅሕቶ ኣብቲ ባህልናታተን ኣብቲ ሃገራዊ ባህርያትናታተን ዝጎድለን ነገራት ኣሎ። እዚ እንዳማልኣ እንድሕር ከይደን ከዓ ናይ ብሓቂ ተወዳዳርቲ ክኾና ክእላ ኮና ሽመን ዘይሰማዕካዮን ከዓ ሓደሽ ትሰምዕ ቻይና ተሲኣ ክተስኣ ድካኣለ ካልእ ነገራት ኣይብሉን። እዚ መንፈስ ዝጥራሕ እዩ። እዚ ባህርያት ናይ ሳሳ ኣብ ዝላ ዝበልናዮ እዚ ኣብ ረብዓይ ኣብ ዝላ ዘድሊ ዘሎ ባህርያት ከዓ ነዚ ዝመስል እዩ። እቲ ቁጠባዊ ጎድኒ ነቲ ቀዳማይ ዝመስል ኢድናዮ፣ እቲ መንፈሳዊ ጎኒናቱ ከዓ ነዚ ሕጂ ንዛረበሉ ዘለና ናይ ሰውራ መንፈስ ዝመሳሰሊ ኢልና ኣለና። ምንፅፃር ክጥዕመኩም ማ እዩ ኩሉ ሰዓ እንታይ ኢኮኖሚክስ ኣብ ሓያል ኢንፍራስትራክቸር ናይ ካልቸር ድምርኮስ ሓያል ትሕተ ቅርፂ ናይ ባህሉ ክህልዎ ኣለዎ። ካብዚ ወፃኢ ብዙሕ ብዛዕባ ምዕባለይቱ ክኸይድ ይኽእል እዩ፣ ክመፅእ ይኽእል እዩ፣ ክረአ ከኣል እዩ፣ ግን ትርጉም ዘለዎ ይኮነ። እዚ ቀደም ተባሂሉ እዩ ኣዝዩ ከዓ ሓያል ዝኾነ መሰረት ዘለዎ እዩ። ስቂኢልካ መፅን ኢንዳስትሪላይዜሽን ወይ ከዓ ቁጠባዊ ልምዓት ሓያል ዝኾነ ናይ ባህሊ ትሕተ ቅርፂ ዝሓትት እዩ። መንፈሳዊ ጎኒ ቀንድን ወሳንን ደፋእን መራብሕን ረቑሒ ናይቲ ንፅበዮ ቁጠባዊ ተኣምራት ምዃኑ ዕንቆት ብዘለዎ መንገዲ ምርዳእ የድሊ። መንፈሳዊ ጎኒ ክኩስኩስ ዘይከኣል ሃገር ቁጠባዊ ተኣምራት ክፅበ ዝከኣል ኣይኮነን። ከምቲ ኣቐዲሙ ዝተገፀ ድማ ኣካላዊ ጎኒ ደረጃ ናብራ ሞራልን ህዝቢ ኣብ ምልዋጥን ምውጣንን ውሕድን መበገስን ተራጥራይ ዝፃወት ምዃኑ ክዝንጋዕ ኣይግባእን እዩ። ቁጠባዊ ተኣምራት ደሊኻ ኩሎም ቶም ሰለስተ ትሕዞም ትዛዕበየ መራብሒ ረቑሒ ከዓ እቲ መንፈሳዊ ንዑ ከዓ ተምፅ እዚኦም ክልተ ተተሓዊሶም ክኸይድ ይኽእል እዩ። ብመንፈስ እንዳደኸመ እንድሕር ከይዲ ሓደ ሃገር ኣብ ቁጠባ ከዓ ክወዳደር ኣይክእል እዩ። ኮራፕሽን በዝሖ፣ ሓሶት በዝሖ፣ ሙስሊነት በዝሖ፣ ምድንጋር በዝሖ፣ መወዳእታት ሳይንስ እንዳደኸመ ከይድ እዚኦም ተዘለዉ ግን ሳይንስ ኣፀቢቑ ክስጉም ዓብ ዕድል ኣለዎ። ኣብ ዓለምና ካብ ዝተኸስቶ ዓበይቲ ቁጠባዊ ተኣምራታት ናይ ጃፓንን ጀርመንን ናብ መፋረቕ ስሳታትን ሰብዓታትን ቻይና ኣብ መወዳእታ መበል 20 ክፍለ ዘመን ከም ኣገደስቲ ኣብነታት ናይ ዚ ነጥቢ እዚ ክውሰዱ ዝከኣል እዩ። ቬትናም እውን ኣብ ካልኣይ ፍርቂ 2010ታት ክትስዕብ ተስፋ ተነቢሩላ ከም ዘሎ ዘይምርሳእ። ከምዚ እንተኮይኑ ቁጠባዊ ተኣምራት ብኸመይ ክንርድኦ ወይ ክንገልፆ ወይ ከነምፅኦ ንኽእል? እዚ ቁጠባዊ ተኣምራት ኣብ ዓለም ተረእዩ ብፍላይ ከዓ ድሕሪ ካልኣይ ውግእ ዓለም ኣብቲ ኢኮኖሚክስ ተማሂርኩሞ ትኾኑ ፍሉጥ እዩ፣ ኩሉ ዓለም ተዛረበሉ እዩ። ናይ ጃፓን ናይ ጀርመንን ቀዳማይ ኢኮኖሚክ ሚራክል ተባሂሉ ብዓለም ደረጃ ዝተዘርበሉ እዩ። ብዙሓት ተመራመርቲ ናይ ቁጠባ ከዓ ነዚ ክፈልጥዎ ብዙሕ ፈቲኖም እዮም። መደምደምቲኦም ከዓ ብዙሕ መፅሓፍቲ ተፃሒፉ ብዙሕ ኣገዳሲ ነገራት ከዓ ኣለዎ። ንብዙሓት ሃገራት ከዓ ትምህርቲ በዓል ታይዋን፣ በዓል ሆንግ ኮንግ፣ ሲንጋፖር፣ ሰሜን ኮርያ ከዓ እዚ ትምህርቲ እዚ ሓጊዝዎን ካብዚ ትምህርቲ ዝወሲደን ክኸልኦ ዝኽእል ኣማእዝን ኣመዓራርየን ኣብ መወዳእታ ከዓ ኣብ ሓፂር እዋን ዓብ ለውጥታት ኣምፅአን እዚአን ናእሽ እዚአን ኣምፅአን እየን። ሓቂ ኩለን ዘምዕባለታት እዚኣተን ሓያር ትሕተ ቅርፂ ኣሜሪካ ዶምፅኦ ሰላም ምርጋእ እዩ። ባሕሪ መንሕልዎ ኣሜሪካ
ሰማይ መንሕሉ ኣሜሪካ ኣገልግር ተመፀ መን ዓብ ድምፂ ዘሎ ኣሜሪካ ብቁጠባ ሓይሊ እንድሕር መፅካ መን እዩ ዝበዝሐ ወፍሪ ክገብር ዝኽእል ኣሜሪካ ፍላዋ ናይ ኣሜሪካ ነዚ ኩሉ ንብሎ ዘለና ዓበይቲ ቁጠባዊ ለውጥታት ኣብ ምምፃእ ዓብ ተራ ተፃወት እዩ ኤሮጳ ዓብ ለውጢ ምፅና ተበሉ ማርሻል ፕላን እዩ ጃፓን ዓብ ለውጢ ትበልና ማርሻል ፕላን እዩ እዞም ንኣሽቶ ሃገራት እዚኣቶም ድሕር ኣምፅኦም ኮይኖም ከዓ እዚ ንብሎ ዘለና ዘምፅ ዓብ ነገር እዩ እዚ ዓብ ለውጢ ዝመፀ ኣብ ውሽጢ ዝሕል ኩናት ምስ ሓይልን ምዕባይን ናይ ኣሜሪካ እዩ ዝሕል ኩናት ምስደፈ ከዓ ዝዓበየት ዕድል ተረኺቡ እዘን ሃገራት እዚኣተን ዓብ ነገር ከምፃ ጀሚረን ድሕሪ ቻይና መፅ ቻይና ከዓ ውፅኢት ናይ ዳይረክት ፎሬን ኢንቨስትመንት እዩ ብደገ ድመፀ ገንዘብ ሃይ ስኩል ግራጅዌት ጥራሕትዎም መሬት ካኣትዎም ቶሺባ ትመፅእ ካኖን ትመፅእ እዚአን ሰርሕ ጂኤም ትመፅእ ማኪና ሰርሕ እቶም ሓደሽቲ ቆልዑ ትምህሮም ናይ ጃፓን መሬት ኣብኡ ኣሎ ቴክኖሎጂ ኩሉ ናይተን ካልኦት ሃገራት እዩ መወዳእታ ኩሉ መዲኢንቻይና መዲኢንቻይና ተፃሒፉ መፅ ቀሲ ኢላ ከዓ ቻይና ነቲ ትሰርሖ ዝነበረት ናይ ካልኦት ሃገራት ሪቨርስ ኢንጂነሪንግ ተጠቒማ ወይ ከዓ ብምግምጣል ናታ ኣቑሑት ክሰርሕ ጀሚሮ ሓቂ ቑሑት ቻይና ከምቲ ኸሳይ ኣይኮነን ተባሂሉ ብዙሕ ተዘሪብሉ ከምቲ ቑሑት ጃፓን ኣቑሑት ጃፓን ኣቑሑት ጃፓን ኣቑሑት ጃፓን ካልኣይ ደረጃ ተባሂሉ ነይሩ ግን ኣብ ሰብዓታት ዝበለፅ ኮይኑ ቻይና እውን ከምኡ ሕጂ ጀሚሮም ኣለኹም እመወዳእታ ፖለቲካዊ ምርግጋእ ከምቲ ክንብሎ ፀናሕና እቲ ቁጠባዊ ዝበሃል ጎድኒ ናይ ቴክኖሎጂ ኢንፍራስትራክቸርን ትምህርትን ኣብ ውሽጢ ሓደ ርጉእ ዝኾነ ኢንቫይሮንመንት ነዚ ኢኮኖሚክ ሚራክልስ እዚ ኣምፅዎ ርግኣት ኣብ ዘይብሉ ከምዚ ዓይነት ለውጢ ኣይመፅን እዩ ጃፓን ጀርመን ነረን እየን ግን ብውጋዕ ኣኒነ ሰላም ምስ መፀ ግን ኣብ ውሽጢ ሰላም እዚ ድሕሪ ካልኣይ ውጋዕ ዓለም ዝመፀ እዚ ኩሉ ዓበይቲ ለውጥታት መፅ እዩ ስለዚ ፖለቲካዊ ምርግጋእ ከምቲ ቀዳማይ ተዛረብናሉ ፋንክሽን ናይ ቁጠባዊ እቲ ቁጠባዊ ለውጢ ዝበሃሲ ኩሉ ሳዕ ተግባር ናይ ፖለቲካዊ ርግኣት እዩ ኣብዚ ከዓ እንታይ ና ሓዊስና ኣሉ ተመሊስና እቲ መንፈሳዊ ጎንናቱ ተኣምራት ክትገብር እተ ኮይና ሓንቲ ሃገር ከመይ ኢላ ተኣምራት ትገብር ናይ ቁጠባ ተኣምራት ክትገብር እተ ኮይና ቁጠባዊ ተኣምራት ዝሕዝን ዘይምረፁ እኳ እንተኾነ ኣብ ዝበዝሕ ተመክሮ ምዕባለ ሃገራት እቲ ንቁጠባዊ ተኣምራት መሰረት ዝኾነ መንፈሳዊ ሓይሊ ከም ዘርኢ ንውግእ ነቲ ኣብኡ ዝኽፈል ከቢድ ዋጋን ከም ስቡሕ መሬት ተጠቒሙ ጥራዩ ዝጥጥዕ ጃፓንን ጀርመንን ስዕረተ ኣብ ካልኣይ ውግእ ዓለምን ብማርሻል ፕላን ዝሰዓበ ትንሳአ ልምዓት ደሳዊ ቻይና ዕዉት ሓድነታዊ ኩናት 10 ዓመታት ዝወተዘ ብሰውራዊ ባህሊ ዝፍለጥ ውሽጣዊ ሕንፍሽፍሽን ድሕሪኡ ዝሰዓበ ገዚፍ ቀጥታዊ ወፍሪ ወፃእን ገለ ስእሊ ንምሃብ ከም ፍሉያት ተመኩረታት ክጥቀሱ ይከኣሉ ዝሕዝን እዩ ኣይትደልየን ኢኻ ክሰምዑ እውን ኣይደልዩን ኢኻ ከመይ ንቁጠባዊ ተኣምራት መፂልካ ግን እቲ ዘርኢ ኣበይ ዝራእ ኣብ ውግእን ንሱ ዘምፅ ኩነታት እዚ እተሎ ኮይኑ ኣብ ውሽጢ ዝዕግርግር እዚ ትቁጠባዊ ለውጥታት ከዓ ኣምዕብል እዚ ቁጠባዊ ተኣምራት ዝበሃል ዘሎ ብከምዚ ዝመፅእ ከምቲ ዝሕዝን ዘይምረፅ እኳ እተኾነ ኣብ ዝበዝሕ ተመኩረታት ምዕባል ሃገራት እቲ ንቁጠባዊ ተኣምራታት መሰረት ዝኾኖ መንፈሳዊ ሓይሊ ከም ዘርኢ ንውግእ ነቲ ኣብኡ ዝኽፈል ከቢድ ዋጋ ከም ስቡሕ መሬት ተጠቒሙ ጥራዩ ዝጥጥዕ ከም ዘርኢ እዚ ውግእ ዝፈጠሮ ሞቱ ስቅያት መሰረት ገይሩ ጥራሕ ይጥጥዕ ካልእ መጠጥዕ ይብሉ እዚ ከዓ ይተረእዩ ኤርትራ ዝኽፈል ከፊ ኢለያ ካልኣይ ሰዓት ፍርሑ ብዙሕ ይብላ ንሓደ መፅኡ ካልኣይ መፅኡ ምናልባሽ ናብ ዝሓሸ ርግኣትን ሰላምን እያ ትኸይድ እቲ ከባቢና ከመይ ኢሉ እንዳተቀየረ መፅእ ኣሎ ርኢና ኢና ኣይፅልውና ማለት ኣይኮነን ክፀልውና እዩ ኣብ ፖለቲካዊ ስራሓት ትምርግጋእ እኳ ዓብ ነገር ገርና ተለና ዘሰርፈና ነገራት ኣሎ ምልኡን ኣይፀግመናን እዩ ነዚ ቁጠባዊ ተኣምራዚ ንምግባር ኤርትራ መበገስ ኣለዋ ዶ ወ ኣለዋ ከመይ እቲ ኬሚስትሪ ክመፅእ እንታይ ክመፅእ ቀሲልኩም ክትሪእዎ ትኽእሉ ኢኹም እዚ ግን ኣሎ ብፍላይ ካኣቶም መፅእ ወለዶስ እዚ ኤለመንትስ ከም ዘሎ ፈሊጥኩም ብየናይ መንገዲኹም ነዚኦም ሓዋዊስኩም ዓብ ነገር ትገብሩ ክትሓስብሉ ትኽእሉ ኢኹም እዚ ከዓ ብዙሕ ምምርማር ድልየ ሓቂ እዩ ግን እቲ መበገሲ ኮነኩም ዝኽእል ሓፈሻዊ ሓሳብ እዚ ቁጠባዊ ልምዓት ኣብ ውግእን ምስ ውግእን ጥራሕ ተኣሳሲሩ ዝመፅ እዩ ጃፓን ጀርመን ቻይና ነቲ መንፈሳዊ ሓይሊ ዝቕይሮ ንስ እዩ ሰብ ምዒትካ ሰምዕ ዶ ኣይሰምዕን እዩ እንታ ሰምዕታ ሰብ ከም ሰብ ንቓፅ የለን ባህሪ እዩ ሂማን ኔቸር እዩ ሶሽሎጂስት ዝፈልጥዎ እዩ ሳይካትሪስት ዝፈልጥዎ እዩ ኩሉ ዝፈልጦ እዩ ንኻሊእ ሰብ ከተረድእ ቀሊል እዩ ወዲ ሰብ ነብሱ ከረድኦ ግን ዓቕበት እዩ ኣይክእሎን እዩ ኣይከኣልን እዩ ሓያሊ ወዲ ሰብ ብዙሕ ነገር ገብር ኽእል ንሰብ ከረድእ ኽእል እዩ ፅቡቕ ንነብሱ ክቕይርከ ኣዝዩ ከቢድ እዩ ንነፍስኻ ምቕያር ልቦና ኢና ንብሎ ወዲ ሰብ ልቦና ክገብር ፀገም ኣለዎ
ንነብስኻ ምቕያር ልቦና እዩ ዝበሃል ንኻልኦት ከተረድእ ግን ፍልጠት ጥራሕ ዘድልየካ ፍልጠት እታወትክሰቦ እንታይ ዳ ኮንካ እዚኣ ሓፍ መብላዎ ኣብዚኣ ካእትዎ ኣትያ ዘዎ ፈትና ሕዚ ፅቡቕ ኣላ ድሓኒ ዘሎ ሓዚኑ ተፀኒሐ እኳ ደይ ኩላትና ክመውት ኢና ኣጋጢምካ ዘሎ ፅቡቕ ኣይኮነ ድሓኒ እዚ ስ ካ ኣሎ ጥራሕ ገለ እዚ ፍልጠት ጥራሕ ዘድልየካ ንነብስኻ ኸ ንነብስኻ ክቅርከ ልቦና ልቦና ኣዝዩ ረቂቕ ዝኾነ ነገር ከቢድ እዩ ወዲ ሰብ ከዓ ዝዓበየ ብድሆናቱ ከመይ ገይሩ ንልቦና ማስተር ከም ዝገብሮ እዩ እዚ ከቢድ እዩ ብጣዕሚ ከቢድ እዩ እሱ ስለ ዝኾነ ቀልጢፉ ኣይርዳእኒ ነዊሕ ግዜ ወስደሉ ውግእ ግን ምህረካ ውግእ ብዙሕ ነገር ምህረካ ብዙሕ ካብቲ ሰብ ዝሓስቦ ንላዕሊ ውግእ ዓብ ትምህርቲ ዩ ዓብ ትምህርቲ እዩ ዘለዎ ውግእ ናይ ናፖሊዮን ኣይጠቐመን ቀዳማይ ውግእ ዓለም መፅኡ ኣይጠቐመን ካልኣይ ውግእ ዓለም መፅኡ ድሕሪኡ ግን ኤሮጳ ኣብቲ ዝግብኦ ደረጃ ኣትእዩ ድሕሪኡ ጥራሕ ከ ይፅቡቕ ምዕባለ ርኢ እንታይ ኮይኖም ዳ ቅድም ዘይገብሩ ቅድሚ ናፖሊዮን እንታይ ኮይኖም ከብ ቀዳማይ ውግእ ዓለም ዳ ተረዲኦም ዘይጎትፎ ነቲ ካልኣይ ኣብቲ ቀዳማይ 15 ዝኸውን ከፍ ኢሎም ኣብዚ ካልኣይ 50 ሚልዮን ዝኾውን ሰብ ሞይቱ 50 ሚልዮን ኣብቲ ቀዳማይ 15 ክሳብ 20 ሚልዮን እንታይ ኮይኖም ወዲ ሰብ ከምኡ እዩ ባህር ናይ ደቂ ሰብ ከምኡ እዩ ኣብ መወዳእታ ግን መምሰገርከያ ኣብ ዝሓሸ ኩነታት ኣለኻ ንሕና ሰጊርና ኢና ዝኽፈል ከፍ ኢልናሉ ኢና ዝሓለፈ ካብ 4ዓታት ጀሚርካ ክሳዕ እዚ ትማል ዝሓለፈ ናይ 2000 ዓመተ ምህረት ዋላ ክሳዕ ዝሕጅ ዘለና ብከምዚ ኢናሓሊፍና ካብቲ ክፉእ ናብ ዝሓሸ ናብ ዝሓሸ ኣብ መወዳእታ ጥራሕ ከ ኢኻ ናብ ብርሃን ተኣቱ ካልእ መእተው ይብልካ እዚ እቲ ኣካይዳ ናይ ሃገራት እዩ በዚ ጥራሕ ከ ንሃገራት ዝሓስባ ካልእ መንገዲ ይብሉ የማኒ ኢልካ ፀጋሚ ኢልካ ቁጠባዊ ምዕባላ ክተምፅእ ትኽእል ኢኻ ቁጠባዊ ምዕባላ ክተምፅእ ትኽእል ኢኻ ቁጠባዊ ተኣምራት ከምፅእ ዝኽእል ቁልጡፍ ዝኾነ ለውጡ ከምፅእ ዝኽእል ግን ነዚኣ ጥራሕ ክመሃር ኣለዎ እዚ ማለት ድማ ቁጠባዊ ተኣምራት ሓድሽ ስነኣእምሮን ሓድሽ ባህልን ክብርታትን ጥራይ ዝወልዶ ፍሉይ ብልጫ ምዃኑ ክፍለጥ ይግባእ ቁጠባዊ ተኣምራት ሓድሽ ስነኣእምሮ ሓድሽ ባህሊ ክብርታት ጥራይ ዝወልዶ ፍሉይ ብልጫ ምዃኑ ክፍለጥ ይግባእ እቲ ሞራል ኢንፍራስትራክቸር ንብሎ ነበርና ወይ ካልቸራል ኢንፍራስትራክቸር ንብሎ ነበርና ንሱ ኣዝዩ ወሳኒ እዩ ብዘይብኡ ብዙሕ ነገር ዝግበር የለን እዩ ዝብል ዘሎ ከመይ ኢሎም እዮም ጃፓን ዓበይቲ ሰባት ኮይኖም ኢሉ ክሓስብ ከሎ እዳይ ነገር ጃፓን ብግሩፕ እዮም ዝሓስቡ እቲ እኩብ ኢዩ ነቲ ውልቀ ሰብ ዝገልፆ ኣብ ምዕራብ እቲ ውልቀ ሰብ ባዕሉ ገልፅ እዩ ውልቀ ሰብ ከዓ ንውልቀ ሰብ ገልፆ እዩ ኣብ ጃፓን ከምኡ የለን እቲ እኩብ እዩ ነቲ ውልቀ ሰብ ዝገልፆ ግሩፕ ሶሊዳሪቲ ዝበሃል ንስ እዩ እዚ ከዓ ባህሊ እዩ ናይ ግዲ እንዲ ውልቃውነት ክኾኑ ኣይኮውን ዝባዊ ግንባር ናብ ከምኡ ገፁ እንዲ ኸይዱ ባህሊ ናይ ህዝቢ ኤርትራ ከምኡ እንዲ ተኣኪብካ ክትሓስብ ከለካ ብዓዲ በቲ ሕግታት ገለ ናይ እኩብ እዩ እቲ እኩብ እዩ ነቲ ውልቀ ሰብ ዝገልፆ ኣየፅብቐልካኒ ክትብሎ ከለካ ስቕብል ርድኦ ቕበሎ ጃፓናውያን ቀዳማይ ዝሓገዞም ግሩፕ ሶሊዳሪቲ ብላ ኣሎ ሰብኣይ ካልኣይ ደጋጊምና ተዛረብናሉ ዲስፕሊን እዩ ሳልሳይ ኢንቴሊጀንስ ካብ ትምህርቲ ትረኽቦ እዩ ብዓብኡ እቲ ናትካ መንፈሳዊ ዝኾነ ሃይማኖት ዩ ካልእ ፊሎሶፊ ምሳኻ ዘለዎ ከዓ ነቲ ናትካ ኢንቴሊጀንስ ኣፀቢቑ መራቢሒ እዩ ፃዕራምነት ኢንዳስትሪስነት ኢልዎ ዘሎ ካልኣይ ከዓ መስዋእትነት ንምኽፋል ድሕር ዘይምባል እዚ መራሒ ናይ ሲንጋፖር ንህዝቢ ከረድእ ከሎ እዩ ስለምንታይ ኣም ጃፓን ፍሉያት ኮይኖም ንሕና ስለምንታይ ና ከምኦም ክንከውን ዝግባአና ወይ እንታይ ዘድልየና ከምኦም ክንከውን ጃፓናውያን መጀመርያ ነዚእዮም ድማልኡ ብእኩብዮም ዝሓስቡ ፅቡቕ ዲስፕሊን ኣለዎም በላሕትዮም ፍልጠትን መንፈስን ሓዊስካ የብልሒ ከዓ ፃዕረኛታት እዮም ኣይደኽሙን እዮም ኣብ መወዳእታ ከዓ ኣብ ዝኾነ ሰዓት መስዋእቲ ክኸፍሉ ድሕር ኣይብሉን እዚ ንጃፓን እዛ ንፈልጣ ጃፓን ገይርዋ ሰብኣይ በቲ ንሱ ዝርድኦ ብዙሓት ረቑሒታት ይምፅኡ መብዛሕትአን ዘንጠቂሶን ዘሎ ከዓ ነቲ ባህላዊ ትሕቲ ቅርፂ ዝሕብራ እየን እቲ ካልቸራል ኢንፍራስትራክቸር ንብሎ ዘለና ንዑ እዩ ዝገልፅ ዘሎ ሰብኣይ ብዘይብኡ ዓብ ለውጡ ከተምፅእ ኣይትኽእል ኒያ ነዚ ወሲዶም ከዓ እሳቶም ተመሳሳሊ ክገብሩ ስለ ዝኽኣሉ ሲንጋፖር ኣብ ውሽጢ ሓፂር እዋን ዓብ ነገር ክትገብር ክኢል ኣላ ናይ ጀርመን መፂና ተርእናዮ ንስ እዩ ናይ ጀርመን እቲ መንፈሳውን እቲ ኣካላውን ዳግመ ህንፃ ክገብሩ ዘኽኣሎም ዓብ ነገር እዛ ዓንተ ወይ ድረኣና ስእል እዩ መንፈሳውን ኣካላውን ህንፃ ናይቲ ሃገር በዚአን ተጀሚሩ ክልቲኡ ሒዝካ ካ ትኸይድ መንፈሳውን
أكلاو من فساو طرح نحركوين تقطوا وقلنا نبلد نورنا أي تق مكان بحانت من جوجو تنفر تشروس لديلا بحانت من جوجو تنفر ناتشرو قال إيه تقتلوا الله تقال إيه زي من فساو تبهلا هجي أبزي شو دلو spiritual and physical reconstruction نيجرمن أكلاو من فساو داقم هنسان نيجرمن بزن سبت أنستزيان أنستوع ناتات وهايلنس وعد نبراي بس جميل وزلوم دولة سبق مارتشي سر أخايا بي أم دالي سر أخايا قلة سر أخايا زيت راح يتحقشوا تناي بحق أجن أبز مسينا تحتينا نرغبو مو دا أتا أبز بحال أنت مرتن كم مسرت مع بعض حبر السبت وشدهم سر حلهم دولة جزء كنت أقول نمس تمن فسا أقول نودتن كنيت مزهلو أبز تبى تزامد هاجر أو بلتشا أزج تحتيو وتزجبت أجا تزامد هاجر أو بلتشا تحتيو وتوم زبا خونو جزيان قلبتن أجاتاتن أزجم بزحت بعبي دما مس جزيا اثنين مود دار بقعتنا دغمة زغيدن أبيت زلاتات مقبر دخولنا أشلو تات مهلال أزجوا أسقام مخانو مجن زابي دلي كلهم جام تدامير ودما نقول تفن زلاقن كتاول معت زي مش كنا تاتي فترو كل زيت عن توي تزاربنا اليو تزامد بلتشا خطرك وايت غينها جنزب داخلي أخلاقانيو جزيا سئل كخاتبا خنو أمود أتخاتنا مود دار بقعتنا كا نادى خمس لزغيت كتو هلو لو تقل عقمي بالكان عقمي بمنتاي دو هلل ببنتاب ببنتاب دي قاتات كم الله أباجي قول تصدى سماي دلو كدم تفاقنا نيرنا عقينو سلز بناقن ببو قرفتين دا أكبنا أمو دا أتخن نبر كيدنا لنا زغونا نقر عب نقر وسيتنا ناشتي ناشتن دحر كرئ دي كل كوينو عب نقر كبصح أكيدني قزقاسة قطوة أول معات معبالان حداس إرتال غمين مثل كم تقدمنا بقعدة تاريب عبيت الله تات كن رئيس صالحنا كاب قدام عايز الله خساب ساسا عايز الله أبزي نبرا نحادة زمن قزي إرترا سالاتي تغاتا تارتو ولدتات تغاتا تارتو ولدتات كاب سمانين ساعتين ساعة تسعين حدا زقوبرو أزي كبر مسواتي كم هاجر كتولد نحيا الهاجر زبكا حيا المحبر سنة أمراء أو قوما دلدل أكالاو مسرت كتنصف بقي الله أبوز بيش عمت إرترا زقوبرتو نقر نحلالي غينم هذا تخطت على مسوا تقبل فريحة فلتنا أربعة تات من جمره قوم يلقصين فريحة فلتنا خولدنا ولدو مسوا تنت أبي داش أبي تأخذ خذت هجرية زي تزعبين نجري إذا خن تفتيرو زي بقع مسرة فتيرو حياة سنة أمراء أقام خمس الواقع تهجر كجبرة أخي الوا مالتي أزج خبر مسواتي حدا كم هجر كتولد نحيا الهجر بك حيا المحبرة وسنة أمراء أقامة نحيال هاجر تبكع حيال محبر سنة أمرا وأقوما إذا قد قبر دخالة هاجر يا إذا زغل الكبلنا دو على غن زارولو نزغل تزي سبوق يركم ريقهم وقت كونوا تقوليهم أبزنو أنت صبوت هات زملاء لين قدامات إسرائيل حمسين عمتات مدر خرابة عبزلا إرترا بوليتيكا ورقاتن كتباون من فساون قنتاتن سلسيوم بحبارات أميرا حدش الله نبكبار زخولوا كل ما عينا سواهم بحبرهم فاينانساون رسمالن بس نعاتن تعجسنك أسلاك توهلون زعانو تحت قرطي كتسجنن حدس دم خطهنسن سني حلا أبزي تقصو زلوا بزعسران حمشتن عمد تزعب نجر سلست يوم حزات خيس لزلاي سلست يوم بتحت خلو خلو خنو تسبوقن سلست يوم تأساسيرو مخدس لزلو بولتيكا ورقات كتباوي منفساوي إذا سلست راح يعب نجر نامس أزغيت كم مسلو زخنا قا تصبيا صبقي إذا ما لازم إرتر حان تسأجم زي بالله بزي حاول جو جوز قا أنا بلو علك طاول معت عبيت تمرش ذل هجر يا ما له تاكونن إذا ما لازم إرتر أقول له قد ميعاد له ساتيو رجس أعتقد كيدا أمضت قبرة إرتر أخم كل هجرات بعبي ذم أخم حداس هجر متن أبجزي خفت حزلهم بوليتيكاون قطواهم محبراهم تاون دبلوماسيهم بدوها تاتكم زلوا ردون قلوتني زي بدوها تازغا خطريه تديك الى الطفيا صبوق يا راتري اسلا زلاغن اي تفينا يا بنا صبوق يدل ستي يدل صبوق يدل زي مزرته زربانا عشاتاتي كل هاجر ناتو صقمالو شلل دولو صبوق يركبني علني لو تردي فتحت فتنقا صبوق اندار خبت راحي زغيد صقماتات فلت انت اي دايما ارترا نحر صقمالو عين انت انا نولدنا اتني ارترا فليس زغبرا ارترا نبوليتيكا ورغات قطباو منفساون غنن ثلاث يوم بحبارات اميرخ تقوى عسكي الى زل هاجر كم مخانا متن قوعزاء زقمتاو كوان تقوني بزعبا رقاتو زحلون زلاقن قطاو المعات ام زارو اللقزي
ኣብ ዞባና ብተዛማዲ ኣብ ቅድም እትስራዕን ብሩህን ተስፉን መጻኢ ዘለዋ ሃገር ምዃና ኣብ ምልክት ሕቶ ዝኣቶ ከም ዘይኮነ ንምብርሁ ዝቐርብ ዘሎ መግለፂ እዩ። ኤርትራ ነዞም ዓበይቲ መሰረታውያን ረቑሒታት ፀበጠት ሃገር ስለ ዝኾነ ድማ ኢና ምስ ሙሉእ ምትእማን እቲ መወዳእታ ቀዳማይ ክኸውን ኢልና መግለፂ ራብዓይ ዓብዝላ ዝጀመርና እዮም። ከምቲ ኣብ ኣርባዕታት ኤርትራ ኣብ ኣፍሪቃ ኣብ ቀዳማይ ደረጃ ሰሪዓ ዝነበረት ሕጂ እውን ኣብ 2010ታት ኤርትራ ብዘይውልውል ቀዳማይ ቦታ ክትሕዝን ዘኽእልዋ ኩሎም ዓይነት ብቕዓታት ሓደ ድሕሪ ሓደ እናነደቐቶም ትመፅእ ከም ዘላ ጉዕዛ ዝምስክሮን ዘጠራጥርን ኣይኮነን። ኩሉ ነገር ኣብ ግዜ ምስ ግዜን ጥራይ ዝፍፀምን መልክዑ ዝሕዝ ምዃኑ ምግንዛብ የድሊ። እዚ ደጋጊምና ተዛረብናሉ እዩ። ፖለቲካ ሳይንስ ኣብ ናይ ደቂ ሰብ መፂና ተርእና ሓደ ቆልዓ ተሪኢኻ ሽዑ ተወልዶ ኣይኮነን። እዚ ቆልዓ እዚ ቅድሚ 9 ወርሒ ተወሊዱ ሽዑ ጥራሕ መፅ እዩ። ኣብ ፖለቲካ ሳይንስ መዓሽ ትድቀ ኣትዩ መዓሽ ኸ ትውፅኢት ደምፅእ ኣይትፈልጠን ኢኻ። ከምቲ ደጋጊሞም ድብሎ እዩ ኣብ ወልዳ ኣብ ሓደ ፅቡቕ መግለፂ ነይርዎም እቶም ዘረኦን እቶም ዓፃዶን ኣብ ፖለቲካ ሳይንስ ኣይረኸቡን እዮም። እቲ ዝዘርእን እቲ ዝዓፅድን ኣብ ፖለቲካ ሳይንስ ኣይረኸቡን እዮም። ኣብ ሕርሻ ሓደ ሰብ እዩ ገላ ሓይሙ እንተደመይቱ ሎሚ ዝዘርኦ ስባሕ ይትረኽቡ። ኣብ ፖለቲካ እቶም ዘራእትን እቶም ዓፀድትን ኣይረኸቡን እዮም። ንሕር በኣል ብራሂም ስልጣን ኣብ ወልዳኣብ ድሪ ሓመድ ዓወተ ካልኦት ኮይኖም ነቲ ዘርኢ ተኺሎሞ እቶም ዓፀዶ እዞም ሕጂ ዘለዎ ወለዶ እዮም ኣይራኸብን እዩ። ዓፃዶን ዘረኦን ኣብ ፖለቲካ ሳይንስ ሳሕቲ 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 ጥራሕ እዮም ዝረኸቡ ሳሕቲ ሳሕቲ። እዚ ናይ ኣቦይ ወልዳኣብ ዝነበረ መግለፂ እዩ። ከመይ ደኣ እንታይ እዎ ፅቡቕ እዩ ታሪክ። ግን ኣብ ታሪክ ሰ ኩሉ ሳዕ ሓደ ነገር ኣለዎ። እንታይ ኣብ ታሪክ እቶም ዓፃዶን እቶም ዘረኦን ኣይራኸቡን እዮም። ኣብ ውሽጦም ዘሎ ጋግ ዓብዪ ፅቡቕ ዘርእና ዲና ሕማቕ ዘርእና ከም ወለዶ እቶም ድሕሪና ድመፁ ወለዶ እዮም ኣፀቢቑ ክፈልጥዎ